መርሐባ ብኩም ወደለ ዲበ ህሌኩም ቃድረት ሰላመትነ ትብጽሐኩም። መተቅብለት ተለፍዝዮን ኤርትርያ መናሰበት ሐዳስ ሰነት ሰነት 2025 ዮመቴኒ ፍንቱይ በርናምጅ እንደ ጸበጥነ ማጽአምኩም ህሌና። ላኪን ቀደም ህዬ እግል ኩሉ ገቢል ኤርትርያ እት ቀበት ዐድ ወካርጅ ለልትረከብ እግል ቅዋት ድፋዕነ ሰነት ሐዳስ ሰነት ኬር ወበርከት ትግባእ እግልነ ዲብ ንተምኔ ዮመቴኒ ዲብ አቅሊም ዐንሰባ ወፍንቱይ ህዬ ዲብ መዲነት ከረን ወዲብ እሊ ግሩም መሓዝ እንዴ ገብአና ፍንቱይ በርናምጅ መናሰበት ሐዳስ ሰነት ቱ እግል ንቀድም እግልኩም። ናይ ዮም በርናምጅና ርኤነ ምን ገብእ ዲብ መተሓድ መሕበር ወጠን ሸባብ ወደረሰ ኤርትርያ ለትትካየድ በህለት ቱ። ፍርቀት ቀይሒት ዕንቦባ ምስላ ህተ ለትቀድሙ በርናምጅ እግል ንርኤ ቱ ዲብ እላ መዲነት ለማጽአም ህሌና። ዲብ አናሺድ ልግባእ ከምሰልሁመ ህዬ ሐልየት ናይ በዲር ወብዞሕ አሽቃሎም ሚ ከምሰል መስል እግል ንርአዩ ቱ። እብ ድግማን እግል ኩሉ ሸዐብ ኤርትርያ አሰና ዲብ ሐዳስ ሰነት አብጽሐና ዲብ እምብል ዲበ በርናምጅ እግል ንሓልፈኩም። ሓርነት፣ እግዚኣብሔር፣ ፍትሒ፣ ዲሞክራሲ። ሕላይ ገባይል ሀውየቶም፣ መሰባሎም፣ መባልሶም፣ ኤማኖም ወሐጠሮም ለሸርሖ እቡ ዎሮት ወቀይ ምን ዓዳት ዎሮ ምጅተማዕ ቱ። ክል ገቢል ናዩ መፈረገ ዓዳት ወሰዋልፍ ቡ። ሰውረት ኤርትርያ ለትትአመር እቡ ኤማን ለልአፈድብ እት ንዳል፣ መሰባል ወእስትሽሃድ ለልአትናይት ወከም ቂመት ዳይመት መናበረት እግለ በዝሐ ምጅተማዕ ሀለዮት ንዳል እግል ገቢል ከምሰልቱ ለመርሕ ወለለትፋዝዕ ወራት ፈን ዐላ። እትሊ ሐዲስ አግማም እንደ ተዐዳ አበዎም ወአብዕቦታቶም ነሹዱ ለዐለው አናሺድ እት ነሽዶ ዶል ለዐቡ ፈህሞም፣ ወጠንየቶም፣ ፈዛዐቶም መጦሩ እት ተዐበ ትመጽእ። እብሊ ሕናመ እትለ ሐዳስ ሰነት ምስል ቀይሒት ዕንቦባ መዲነት ከረን እንደ ወዐልና፣ ምስል መተቅብለትና ምን አክያራቶም እግል ንካፍል እት ለባካት አስመና። ከግድም ሰነት ድስ ወድንስ እግል ትግባእ እግልና ወእግል ትግባእ እግልኩም ንተምኔ። መታብዐት በኪተት። ሎሚ ከም ትማሊ ሃገር ሰብ ኣለዋ። ኣባይ ዝከላኸል ክብራ ዝሕልዋ። ኤረትርያ እያ ጃለት ባሕር፣ እያ መናለት ልዑሉ። ሚናት ንዓይነይ ክልዓዚመተይ፣ ሚናት ንዓይነይ ክልጀሚለተይ። ኢሻን ሰረው። ኣኽተፈደን ፈስትጊ ፈደን ጎተው ተፋነየኩም ኢሻን፣ ኢሻን ሰረው። ሕራይ የቐንየለይ ዝተዋህበኒ ዕድል የመስግን። ስመይ ትርሓስ መሓሪ ይበሃል። ሓላፊት ሃማማተኤ ንኡስ ዞባ ከረን እየ። እዛ ቀያሕቲ ዕምባባ ክንብል እንተ ደኣ ኮይና፣ ነዊሕ ዝሰረተ ውዳበ እዩ ዘለዋ። ከም ኩሉ ኣብ ማሕበር፣ ኣብ ሙሉእ ሃገር ዘሎ ውዳበ ቀያሕቲ ዕምባባ ኸኣ ካብ ሻድሻይ ክፍሊ ክሳብ ሻምናይ ክፍሊ የጠቓልል። እዛ ውዳበ እዚኣ ዝተፈላለየ መዛሙር ተጽንዕ፣ ሓደሽቲ መዛሙር እውን ተፍሪ፣ ከምኡ እውን ድጋም ደርፍታት እናሰረሐት ኣብ ዝተፈላለየ ኣጋጣሚታት፣ ከምኡ እውን ኣብ መዛንኦም ዝቐንዐ መደባት የካይዱ። ስምዬ በሺር መሐመድ እድሪስ እባል። ዲብሊ ናይ ዓዳት ወተቃሊድ ሌጠ እንዴ ኢገል ሸቁናየ፣ ከም ሽኡን ተንዚም ወስያሰት ኩሉ ናይ ለንኡሽ ዞባ ከረን ቱ ለሸቄ። ዲብ እሊ ግጅለ እሊ ሄኒ ምን ቀይሐት ዕምባባ እንዴ አንበትነ፣ እስክ ለዐበይል ህለው ኩሎም ከም ሓደ ዎሮ ክፋል ናይላ ተንዚም ሰበቶም ህዬ ዲብ ሐንተ ናይ እሊ ጀህት እሊ እንደ ገብአው ቱ ለገይሶ በለቱ። እብ ካልእ ስታፍ ህላ እግሎም ምስሉመ ልግበእ ላኪን እትሊ ተንዚም እሊ ህዬ ብዝያድ እንዴ እንራቅቦም ወእንዴ እንሸቀው ቱ ሎም ቱ ለእንገይስ በለቱ። እቲ ውዳበ ካብ ሻድሻይ ክፍሊ እዩ ዝጅምር። ኣብ ሻድሻይ ክፍሊ ናይ ሕጽር ዝበለ ሲቪካዊ ስልጠና ይወስዱ፣ ብዛዕባ መዝሙርን ታሪኽ ሃገርን። ሃገረይ ትብል መጽሓፍ እውን ኣላ። ነዚኣ ስልጠና ሂብና ካብ ኩለን ኣብያተ ትምህርቲ ዝተዋህለሉ እዮም። ድሕሪ እዚ ስልጠና ክመጹ ከለዉ መጀመርያ ብዝንባሌ እዮም ዝመጹ። ብሕርያ ናይ ቤት ትምህርቲ ብዝንባሌ ይመጹና። እቲ ሲቪካዊ ስልጠና ምስ ወሰዱ ከኣኒ ሰሙናዊ ርክብ እንዳገበርካ ኣብ ዝተፈላለዩ መዛሙራት ከም ዘጽንዑ ይግበር። እቲ ዘህለኽዎ ግዜ ንምትካእ ከኣኒ ሓገዝ ትምህርቲ ናይ ላንጉጅ፣ ናይ ማትስ ንህቦም ኢና። አውለውየት ቀይሐት ዕንባባ ዲብ ሱሳይ ፈስል ወሳብዓይ ፈስል ለህለው ቶም። ከእሎም አናሺድ ቦም ወጠኒ ለመጽኦም ወአናሺድ ሀለየ ምኖም ለልበገስ። ከእሊ ኩሉ አናሺድ እሊ ሄኒ ዲብ ዓዳት ወሰዋልፍ ናይ መጅተማዕ፣ ዲብ ናይ ዓዳት ናይ ሳሕል ናይ ሰውረት ላቱ ልምብሉ፣ እኩይ ሓጀት መሄኒ ዲብ ሽኡን ናይ ድራሰት ወሽኡን ለኢነፌ ሓጃት ናይ ለመድ እኩይ እግል መሰል፣ ከም ለትፈናተ ሀላ ናይ ለመድ እኩይ እምብል እንዴ ህሌና፣ ክሽቦ አዋልድ አንሳት ሀላ፣ ክኒ ናይ ወጥቦ ናይ ገሌ፣ እሉ ኩሉ እኩይ ለመድ ዲባ ጂል ለሀላ እግል አብደዮት እቡ ቱ ለለብገሶ በለቱ። እቡ እግል ፈሙ ቱ። ከእሊ ነሻጥ እሊ ከምሰለ አኬበ እንዴ ወዴካ ለተፍህሙ፣ ከም እተ ሳሕል ለዐለዩ ሐተ ሕላየት ከም መድፈዐጂ፣ ዲባ ድድከ ለሀላ ሐርብ ባርድ ልግባእ፣ ዲብ ሽኡን ድራሰት ልግባእ፣ ዲብ ሽኡን ባዲ ዓዳት ልግባእ፣ ዲብ ሽኡን ለኢነፌዕ እቱ እግል ደረሳ እብሊ ምህመት እለ ህይቦ በለቱ። ናቶም ፍርያት እውን ኣለዎም። በዚ ኣብ ዞባና ዘለዋ ብሄራት ናትና ፍርያት ንገብር ኢና። ዝበዝሐ ከኣኒ እቲ ሰውራዊ ደርፍታት ኢና ንደግም፣ ወይ ሃገራዊ ሰውራዊ ደርፍታት ኢና ንደግም። ንዕኡ ኢና ከኣ ነተባብዖም። ኣብቲ ካልእ ደርፍታት ብዙሕ ኣይንጸቕጠሎምን ኢና። ኣብ መዛሙርን እቲ ሰውራዊ ደርፍታትን ግን ክደግሙ ከም ዘለዎም ኢና ነተባብዖም። ኣብቲ ምርጫ ንሕና ኢና ንመርጸሎም። ኣለይቲ ኣለዉ፣ ንዕኦም ዝከታተሉ ኣለይቲ ኣለዉ። ኣብዚ በቲ ዝወሃበና መደባት ሃገራዊ በዓል ተኾይኑ ንዕኡ ዝገልጽ መደባት ኣኣብ እዋኑ፣ ኣኣብ ዕለቱ 20 ሰነ ተኾይኑ ን20 ሰነ ዝገልጽ፣ 24 ጉንበት ተኾይኑ ከምኡ ጎስጓስ ናብ ኣብያተ ትምህርትን ንኻልእ መዘንኦም ዝቐንዐ እንተኾይኑ ከኣ መምስቲ ወቕቱ ዝኸይድ ደርፍታት ወይ መዛሙር ንኽደግሙ ኢና ነተባብዖም ወይ ድማ ንመርጸሎም። እዚ ክልኤ ኬፍየት ብድዩ። ለሐቴ ኬፍየት እሎም ደረሰ እሎም ዲብ እሊ ነሻጣት እሊ እግል ወዐየት እንደ ወደው እግል ጊሶ ገአው ምን ገብእ፣ ዲብ ድራሰት ምላል ኩሉ እንደ ገአው እግል ጊሶ ህለ እግሎም። ከዲእ እሊ እግል ጊሶ ገአው እግሎም ጌ ሐቴ ምን ጀሀት መደርሲኖም ወቤት መድረሰት ወዋልዴን ህለ እግሎም። ካልአይት ለመሐበር ኖሱ ለደረሳይ እተን ሐምቅ ለሀላ ሕሰስ እንደ ትረአያ፣ መደርስ ምን በረ እንደ ወዴካ እግሉ ልደርስ በለቱ ለነሻጣት ናዩ። ከፊ እምካንያት ዲብ ናይ ዋልዴን ለሀላ ነሻጣት አብያት መደርስ ሐቆለ እየ እንደ ግስካ ንቅጠቱ ትርኤ። ከለደረሰ ኩሎም እንደ አከብከሆም እየ ዲብ እንግሊሽ ወማትስ ሀብካሆም ምን ገብእ፣ ሐቆሆም ምን ሐምቆ ዐለው እንደ ትብል ለመደርስ ሐቆ ለመሕበር ቱ ዳፍዑ። ለደርስ እላ መሕበር ዳፍዑ፣ ለደረሳይ ህዬ እብሊ ለዓዳት እንደ ሸቄ፣ እግል መሰል ሰንበት እት ለዓዳት እሊ ህለው። ለደረሳይ ለህይ ለሓፍዝ እላ። ከእሊ ደረሳይ እሊ ህዬ እሊ እት አይ ወቅት ትሀቡ። ሰበት እሊ እንተ መደርስ እንደ አዳሌከ እግሉ፣ እት ልወቅት እሊ ዲብ ድራሰት ግሩም ነቲጀት ከም በጼሕ፣ ሐቆሃ የኔ፣ ታመ ዓዳት እብ ገበይ ብዕድ ከም ሸቄ እላተ ለለአምወደ በለቱ። ከለመ ደረሳይ ህዬ ኖሱ ለነቅተት ነዩ ሐቆ መድረሰት ርኤካ፣ ምስል ዋልዴን ሐቆ ተሃጌካ፣ ምስል መደርሲን ሐቆ ተሃጌካ፣ መድረሰት ናይ PTA አው ህዬ ናይ ዋልዴን ኮሚተ ሐቆ ሌት ምስላ እንደ ሎዴካ፣ ምስሉ ሐቆ በጣርካ፣ እት ከረም በዐቢ ህዬ ብዝያድ ለድራሰት ዲብ ከረም እንጨቅጥ ዲብ ሕነ ለናዮም። መጀመርያ ሽመይ ፌሩዝ ሕደር ይበሃል። ኣነ መጀመርያ 2017 ንእሽተይ ከለኹ እየ ኣትየ። ዳርጋ 8 ዓመት ገይረ ኣለኹ ማለት እዩ። ኣብዚ ጉጅለ ባህሊ ካብ ቀያሕቲ ዕምበባ ክሳብ ጉጅለ ባህሊ ክሳብ እዚ ዘለኹ ግዜ ማለት እዩ። ኣብ ጉጅለና ኩሉ ዓይነት ብሄራት ኢኻ ትስዕስዕ፣ ድራማ ትሰርሕ፣ ትደርፍ። ከምዚ ሓደ ጥራሕ ንደርፊ ኢልካ ጥራሕ ኣይኮነን፣ ንትልሂት ኢልካ ጥራሕ ኣይኮነን፣ ወይ ንድራማ ኣይኮነን፣ ኩሉ ብሓንሳብ ኢኻ ትሰርሖ። ተዋሳኣይ ይዋሳእ፣ ይደርፍ፣ ይስዕስዕ፣ ኩሉ ማለት እዩ። ብሓባርሲ ብሓንሳብ ኢና ንሰርሖ። ሓደ ደራፋይ ጥራሕ ኮይኑስ ኣይኮነን ዝቕጽል ማለት እዩ። ኣነ ተምሃርቲ 11 እየ። ምስ ትምህርቲ ኸኣ ወላ ሓንቲ ጸቕጢ ኣይገብሩልናን እዮም። እምበሺ ኣብቲ ቀዳምን ሰንበትን ንመጾ ቅድሚ እቲ ትሬን ምጅማርና ክላስ ኢንግሊሽን ማትስን ይህቡና፣ ናይ 1 ሰዓት ወይ ናይ ሰዓትን ፈረቓን። ድሕሪኡ ኢና ኣብ ትሬን ንኣቱ። ቀንድስ ኣብ ትምህርቲ እዮም ዝጸቕጡልና ንሶም ማለት እዩ። እተን ቀዳምን ሰንበትን ኢና ንሰርሓለን። ኣብቲ ጽዕቕ ክብለና እንከሎ እዋናት ብርቱዕ ማለት እዩ፣ ከምዚ ናይ ፌስቲቫላት ዝመጻና እዋናት ወይ ናይ ግንቦት ስርሓት ድዩ ወይ ገለ ክኸውን ከሎ ኸኣ ቁሩብ መዓልታት ወይ ሓንቲ መዓልቲ ወይ ክልተ መዓልቲ ንገብር እምበር ዋላ ሓንቲ ምስ ትምህርቲ ታሽሙ ትገብረልና የብሉን። ዓብደላ ያሲን ዓብደላ። ኣነ ዲብለ ፍርቀት 2 ሰነት ዋዲ ህሌኮ። አልወል ግለ መድረሰት በስ ቱ እሊ ለወዴ። ምስለ መድረሰት ኬኒ ሰነብት በስ ቱ ለንሸቄ። ሰነብት ኻስ እተ ወቀት ኬን ለበርናምጅ በዝሕ ዲብናተ ውስክ እንደ በልነ ምዔላት እንሸቄ። ሙደርሲነ ዲበ መድረሰት ዘየምክን ሐቆ እሊ ህለ ግና ዲባ ወቀት ቀደምለ ትሬኒን እቴትና ማትስ ወእንግሊሽ እሊ ነሲእ ምን ለዐል። ዕላል ውዳይ ወይማ ሰኒ በርድ ወይባ። ዕላል ውዳይ ወይማ ሰኒ ገንድል ወይባ። አሰለልቲ በል መንደረት ሐዩ ተላል ዓቅባ። አሰለልቲ በል መንደረት ሐዩ ተላል ዓቅባ። ወህማም ረስላ እጨቱ ወምልዓል ደሸብባ። ወሐርማ ትግለ ልጎቱ ዲብ ሐንቴው ከብባ። መንቱ ለጀልገልሉ መንቱ ለዘይቀርባ። ዓጀሰን ውላዳ። ኣብዚ ከተማ ዝካየድ ዝኾነ መደባት ብዘይ ምግናን እዞም ቀያሕቲ ዕምባባ እዮም ዝሽፍንዎ። እቶም ቀያሕቲ ዕምባባ ክንብል ከለና ካብ ሻድሻይ ክሳብ ሻምናይ ኮይኖም ብኡ ዝሓለፉ ከኣ እቶም ዝተረፉ ክሳብ 11 ክፍሊ ዘለዉ ኣለዉና። ሕጂ እቶም ቀያሕቲ ዕምባባ ነቲ መዛሙር ናይ ሰውራን ካልእ ሃገራውያን መዝሙራትን ክደግሙ ከለዉ፣ እቲኦም ዓበይቲ ከኣ ኣብቲ ናይ ሰውራዊ ወይ ድማ ሃገራዊ ደርፍታት ከም ዝደግሙ እዩ ዝግበር። ሕጂ ኣብዚ ዝግበር ህዝባዊ በዓላት ምሉእ ህዝቢ ዝተኣከቦ ይኹን፣ ኣብ ኣብያተ ትምህርቲ ተምሃሮ ዘለዎ እዚ ፍርያት እዚ እዩ ዝቐርብ። ብኡ መጠን ጎስጓሳዊ መደባት ነካይድ። ጽልዋታት ከኣ ኣለዎ ማለት እዩ፣ ኣብቲ ህዝቢ ይኹን ኣብቶም ተምሃሮ። ግሩም፣ ዲብለ ዘ ፍንቱይ ዲብ ዓያድ ለቀርቡ ለህለው እብ ናይ ዓዳት ወእብ ናይ ነሻጥ ናይ ወዕየት ናይ መጅተማዕ ናይ ደረሳ ናይ ለመስል ቱ እንዳት ምስለ ዓያድ ለልጋየስ እንደ ወደው ቱ ለመጽኡ። ካለ መአሰሳት እትሊ ወቅት እሊ ምስልና ተን ኩሉ። ወላ ንሕደጎ እስክ ናይ ዓያድ ሀላ፣ እትሊ ወቅት እሊ እተ ዓያድ ሀላ መአሰሳት ምስላ ናይ ዓያድ መጸት ተኒ ግይቲ በልማ፣ እተ ዓያድ ለህያል እቱ ወቅትማ፣ እሎም ደረሳ ሞቅቶም ለሸቁ፣ ኮ ሸቁ፣ ለመአሰሳት ኩለን እተን ውሽ ዝበል ህላያ መአሰሳት፣ ዲብ እሊ ጂል ብዓቢሁ ዲብ ኩሉ ላይላ ሽቅል ናይላ ማሕበር ምስልካቶም ለበጥሮ። እግል እሊ ጂል እሊ ወይ እግል መጅተማዕ እሊ ለሸቀ ለሀላ ደረሳይ ህዬ ወእሊ ናይ ግጅለ በህሊ ናይ ቀየሕት ዕንባባ ህዬ እፉንቱይ ለትፈናዕ ዝግል መሰል ዮም እሎም ወዲ ሌና መውዱዕ። እላ ዓርቤት እላ ልበን ተሐረኮ ለህለው፣ ምን ቤት ጽሕፈት ናይ ህግደፍ ትልህይብቶም እሊ። እሊ ጀኔተር ምን አካን ሐቴቱ፣ ስፒከር ምን አካን ወሮቱ፣ ምስለ ለሀለ እግሎም ለነቅስ ሓጃት፣ ኩሉ ምስል ለትካል ሐቆ ትሰሎም፣ አዜ ምሕዳር ከተማ ክን ክናቅሱኒ ኢና ላምጽኡና ቴልኮም ጌ፣ ተዶሉ ቀርቡ እግልካ ልከረክ። አዜ ለኩለን ለመኻትብ ምስልካ ሀለዮተን፣ እት ዓያድ ልግባእ፣ እት አይ ሓጃት ለነቅስ ምንካ ሓጃት፣ በደል እብ ግርሽ ወድዩ፣ ለምስልካ ለሀላ መሻርክቲ ናይ ፈለግ ኣብ ኣምለው ትካላት ህዬ፣ ምስልካ ባጥሮ፣ ወምስልካቶም ለገይሶ ትበለቱ። ከሰበት እሊ እንታ ሕጉዝ እዩ እንታኒ፣ ትልቁት እሊ። ራትዕ እንታ፣ ትካላት ኩለን ምስልካ ባጥራተን፣ ለናቅሳካ ሓጀት ከም ኢናቅሳካ ተእምር ምስልካ ለባጥሮ ሰበት ኣሎ በለቱ። ሕጂ ዝያዳ ኣብቲ፣ ብፍላይ ብህዝብን ኣካላት መንግስትን እዞም ንሪኦም ዝጸናሕና ቆልዑት ኣዝዮም ፍቱዋት እዮም። እቲ መፍተዊኦም ምኽንያት ከኣ እቲ ሰውራዊ ደርፍታት ስለ ዝደግሙ፣ ኣብ ትዝታ፣ ኣብ ዝኽርታት ስለ ዝመልስዎም ብጣዕሚ እዮም ፍቱዋት። ንዝወሃብ መደብ ኣብዚ ከተማ ብዝተፈላለዩ ትካላት ናይ ባህሊ ኣለዉ ኣብዚ ከተማ። ነዞም ናትና እውን ፍሉይ ኮታ እዩ ዝወሃቦም። ሕጂ እዚ እንታይ ዘርእየካ? ንምትብባዕ ነቶም ቆልዑ ዝግበር በቲ መንግስታዊ ትካላት ቆላሕታ ከም ዝግበረሎም የርእየካ ማለት እዩ። ብወገን ህዝብን ተምሃሮን እንተ ደኣ ርኢኻ፣ ብፍላይ ኣብቲ ህዝባዊ በዓላት ክካየድ ከሎ፣ እቲ መዛሙሮም ብፍላይ በቶም ተምሃሮ ይደጋገም እዩ። ክደጋገም ትሰምዖ ኢኻ ኣብ ኣብያተ ትምህርቲ ይኹን፣ እሶም እውን ኣብቲ ኣብያተ ትምህርቲ ተዘርጊሖም ስለ ዘለዉ፣ ማዕረ ክንደይ ጽልዋ ከም ዘለዎ እቲ ናቶም መልእኽቲ ይረኣየካ ማለት እዩ። ሕራይ፣ ስመይ ሳምራዊት ጠዓመ በሃል፣ መባእታ ቤት ትምህርቲ ዖና። ሎማዓንቲ ድማ ግጥሚ ቀሪበልኩም ዘለኹ ናጽነት እትብል እያ። ናጽነት። ኣብ ናጽነት፣ ብናጽነት እየ ተፈጢረ። ኣብዛ መሬት ብሰላም እየ ከቢረ። መንገደይ ንጹር፣ ባሕረይ ንጹህ፣ ዶባተይ ስሙር፣ ሰማየይ ብሩህ። እዛ ናጽነተይ ቀሲነ ዝሓድረላ፣ ከም ድላየይ ጥዑም ኣየር ዘስተንፍሰላ፣ እዛ ሰላመይ ብፍልጠት ዝነቕሓላ፣ ከም ድላየይ ኣፍ ልበይ ዝነፍሓላ፣ ህያብ እያ ሓድጊ ሰማእቲ፣ ውህብቶይ እያ ናይ በይነይ ርስቲ፣ ሪመይ እያ ወይለኹም ዓመጽቲ፣ ዋኒነይ እያ ዘኽብራ ንግስቲ። እዛ ናጽነተይ ህያው ክትከውን፣ ተኸፊልዋ ዋጋ ቀያሕትን ጸለምትን። እወ እዛ ባንዴራይ መንነተይ ክትከውን፣ ጎበዝ ሓልፉላ ሓጺርን ነዊሕን። እሞ እንታይ ደኣ፣ እንታይ ኣለኩም ተጠመትዋ፣ ብሃድኽኩም ልባ ትጎድእዋ፣ ብትካቦ ኣይኮንኩን ዝረኸብክዋ፣ ኣእላፍ ህይወት እዩ ተኸፊልዋ። ስማዊ ናጽነት የብለይን ኣነ፣ ወግሐ ጸብሐ ብፋውላ ዝዳነ፣ ብቓልሱ ዘድምዐ ብሪፈረንደም ዝወሰነ፣ ልዕሊ ትጽቢትኩም ብድምጺ ህዝበየ ቀሲነ። ኣስተውዕሉ! ኣንቱም ባክቲ ባሕሪ ሓሳባቶም ጎቦ፣ ልኡኻት ምዕራብ እዙዛት ፓፓጋሎ፣ ተልመዴን ፖለቲካዊ ወረጃታት ማዕዶ፣ ቁም ነገር ዘይብሎም ትሕዝቶኦም ባዶ። ናትኩም ኣለኩም ናተያ ኤርትራ፣ ኣይቅድመም ኣይሽድመም መሬታ ባሕራ። ተወከሱ ኣንብብዎ ሃገራዊ መዝሙራ፣ ክናስሑ ክስወጠኩም ኩሉ ምስጢራ። ቅበጽዋ! ደመቕትያ ከም ጸሓይ ወርሒ፣ ኣይትቕየር ኣይትልወጥ ብሽርሒ። ብለይነይ እያ ኣይትግበሩላ ደጉሒ፣ ልኡላዊት እያ ኣየድልያን ነፋሒ። ብዕጽምቲ ጀጋኑ ዝተሓጽረት፣ ንፋሳ ትንፋስ ሰማእታት፣ ንዋናኣ ገነት ንጸላኢኣ ደልሃመት፣ ኣይትብሃግዋ ኣይትርከብን ብእውነት። እወ ኣይትብሃግዋ ኣይትርከብን ብእውነት። ዓወት ንሓፋሽ! ሰልፍ ጅስሙ ቶማስ ኣማኑኤል ሰኩን፣ ነጉጅለኒ ኢልካ ሴኾ መረሰን በኩን ኣንኮር ክፍሊ ትልተር ሴግን ኣንተር ሰንባኽ ሰኾተር ኣኽራሲክ ማለት እዩ። ነጉጅለኒን እንዲ ንሳኽ ዲቡ፣ ብሌኖኽ ጎሊተን እንተዲ፣ ሳዕሳዓይዲ፣ ቀያሕቲ ዕምባባ ሮኽ መዘምራን ቀያሕቲ ዕምባባ ሮኽ ዲ። ኣሆ ግና እንዲ ንተሳተፋ። ዲብ ዓያድ እሊ ምስለ ዓያድ ለገይስ እቡ ቱ ለአቅርቦ እሎቱ። እት ብዕድ ዲብ አብያት መዳርስ፣ እት አብያት መዳርስ፣ እግል ኩሎም ደረሳ እንደ አከብካ ለትወድዩ ህላ። ካሊእ ዓባይ ነቅጠት የኒ ንሕና ማሕበር ለንናፈዕ እባ፣ አምዕል ናይ ፍርያት ናዮም ለለቀርቦ እታ ህሌት። እላስ አምዕል እላ በና ዲብ ሰለስ ወሬሕ ፍርያት ናይ ዓዳት፣ ዐግሎ ናይ ፈርያት ናዮም ለለቀርቦ ዲባታ። ከእላ ምንቶም ለመጽኦ ሐቆ እምቤ እግል ኩሎም ዲባ ነሺጥ ተንዚም ናይ ለመሓበር ለህለው ምን ከለባት ዲብ ካድራት ሕመረታት እንደ አንባትና እሎም ከዋልዴን ሕኩመት ለታብዕ ትካላት ምስልና ለህላያ ኩሉም ስለ እንደጋሳ እላ ሳምን እላ ሐተ ምዕልታ እላ ምዕል እላ ድያ ነሻጣት ለሂቦ። ሕጂ ኩሎም ኣይኮኑን ዝቕጽልዎ ነቲ ናይ ባህሊ መደባት። ክሳብ ሻምናይ ክፍሊ ክኸዱ ካጸንሑ እሞ ኣብቲ ሃይስኩል ምስ በጽሑ ክብድ ይብሎም ትምህርቲ፣ ኣብ ትምህርቲ ጥራሕ ስለ ዘተኩሩ። እቶም ውሑዳት በዚ ገይሮም ዝሓለፉ ከኣኒ ኣብ ሳዋ ኣብቲ ዝግበር ንጥፈታት ብናትና ሚዛን ኣሎ። ፎሩም ሰዲድካ ምስቲ ውዳበ ናይ ሳዋ ከም ዝቕጽሉ ንገብር። ካብኡ ድማ እቲ ላዕለዎት ትካላት እናበለ እቲ መሳልል ልክዕ ከምተን ካልኦት ውዳቤታት ናይ ማሕበር ሕመረት ካድር፣ ፊት ተውራሪ እንዳበልና ንከታተሎ። እዞም ጉጅለ ባህሊ ከኣ ብናቶም ብቕዓት ተገምጊሞም ኣብቲ ዝቕጽል ውዳቤታት ይኸዱ። ነቲ ሞያ ክቕጽልዎ ይኽእሉ፣ ኣብቲ ትምህርቲ ጥራሕ እውን ክከታተሉ ይኽእሉ። ዝያዳ ግን ኣብ ኩለና ከም ንፈልጦ ብማሕበር ዝሓለፈ ስነ ጥበባዊ እቲ ብቕዓቱ ኩላህና ከም ንፈልጦ። ሽኡን ናይ እላ እታ ገነ እታ ህሌና ርእሲ እታ ግትሃገ ሳዋ ሐቆ ከራ ለደረሳይ ለፋይል ናዩ ምን እላ ሳዋ ለሐልፍ። ዲብ እለ ዓዳ ሸቀ ክም ዐላ ምሉእ ስም ናዩ ለሐልፍ ሳዋ ብሎት። ሐቆ ሳዋ ሐልፋ እሳዋ ህዬ ለናዩ ምህነት ሰበቱ እብለ ምህነት እላ ሸቀ ገይስ በሎት። ሐቆ ሸቃለ ሕኩመት ግለ ምጽአቱ። እት ሸቃለ ሕኩመት ከም መጽአም ገ እለ ምህነቱ እበ ገይስ። እተ ሸቃለ ሕኩመት ማ ምን ሳዋ እት ሸቃለ ሕኩመት እብለ ምህነት እላ ለተላላ ለበሎት። ከተርሑ ሚ ወዳ ዲብ መጅተማዕ ሚ ወዳ ዶል እትሊ ወቅት ልበጽሕ ትርእዩ ለደረሳይካ በሎቱ። እተ ምህነት ናዩ ክለይ ዐባ። ክለይ ፈናን ዲብ ደውለት ገብእ፣ ፈናን እብ ለትፈናተ ሓጃት ዲብ ዓያድ ለለአቀርቡ ወከም ኬትባይ እንዳ ገአ ሄኒ ፈጅር ዲብካ ለአቀብል እግል እሎም ጂል እንተ ተአፈርዮም ህሌከ ከም ኬትባይ እንዳ ገአ ሄ ለአቀርቡ እግሎም፣ ከም ፈናን እንዳ ገአ ሄኒ ዲዩ እንደ ሸቀ ጸንሐከ በለቱ። ከኩሎም እሎም ሸቃለ ሕኩመት ንብሎም ሌና፣ እዞም እሎም ምስልና ለህለው ምን ሸቃለ ሕኩመትመ እብለ ገበይ እላ ለመጽአው ቶም በለቱ። ከእትለ ገበይ እላ እንዳ አቅበለው ህዬ እላ ለሀይበለው በለቱ። ዲባ ልእከት አና ልብላ አውለውየት እሎም ጂል እሎም፣ ህቶም ቶም እግላ መጅተማዕ ወዕየት ለልሀይቦ ለህለው፣ ከህቶም ቶም እንደ እምብል ለተትሐዝዮም ሚታ፣ አና ዲያ ልእከቼ ዋልዴን፣ መደርሲን ወሕኩመት ክሊና ብሕበር እንዳ ገብአና እግል እሊ ጂል እሊ ዮም ዋልዳይ እሊ ደረሳይ እሊ እትሊ ነሻጥ እሊ ሸቂ ከም ሀላ ዎሮ ምና ዶር ናይላ ዲበ ድራሰት ግልዕበ መጦረ ድራሰት ግልዕበ እቱ ለወጅቡ ቱ። አውለውየት እሎም ደረሰ እሎም እብ ድራሰት ምስል መጅተመዖም ወዐለሞም እግል ልጊሶ ቅድረት እግል ለአትሐዝዮም ጋምጌ አናመ እብል እግል ዋልዳይ ወእግል መድርስ ወእግል ክሎም ከስሶም እትጅሃት ዶር እግል ሀሌ። ከለደረሳይ እሊመ ሄኒ ነቲጀት ናይ ዓዳት እግል አምር ገብአ ምን ገብእ ህዬ፣ እግል ኩለን ለከስሰን እትጅሃት ናይ እሊ በርናምጅ እሊ፣ ምስል እሊ ፋም እሊ ዲብ እሊ ጂል እሊ እንደ ጨቀጥና፣ እብ ሕበር እግል ንጊስ ከም ሀላ ግና እንደ እቤ ለሀይብ። እተ ናይ ተህኒአት ህዬ አውለውየት እግል እሊ ጂል እሊ ዮም እግል ቀይሐት ዕንባባ ወግጅለ በህሊ ናይ እለ ንኡሽ ዞባ ከረን እለ መናሰበት እለ እብ ርክበቶም እሰናይኩም እብሎም። ካሊእ ብዝያድ እንቱም እለ መናሰበት እለ እንደ ሐሰብኩም ምጽአትኩም ዲብና ከእግል እሊ ጂል እሊ እለ ሂበትኩም እግል ሐምደኩም እፈቴ። እንዴ ደገምኮ ለአቀብላ ቀይሐት ዕንባባ ሌጠ እንዴ ይጌ፣ ቀይሐት ዕንባባ ወዋልዴኖም እለ መናሰበት እለ እብ ርክበቶም ወመደርሲኖም ወዲ እሊ ሸቅል ለዐለው አባላት ናይ መሐበር ናይ ንኡሽ ዞባ ከረን ወዞባ ምስል እንደ ገአው ለዓወተው ብዝያድ ሰናይ እትሊ እግል ለአብጸሐና፣ እብለ ሰነት ጀዳትካ ምን ጀዲድ ሞዴል ለገብአ ሻብ ዲብ ዓዳቱ፣ ዲብ መጅተምዑ፣ ዲብ ድራሰቱ፣ እት ኩሉ ሰዋልፉ እግል ነአፍሬ እብ ሕበር አብጽሐና ግበል እፈቴ። ብዝያድ ህዬ እንደ ፈንቴኮ እግል ፍላን ወፍላን እግል በል ይቀድርኒ፣ እግልሚ ሸዐብ ኤረትርያ ዲብ ሐተ ዐግሎ ለፈሬ ወምን ሐተ ዐግሎ ለገይስ ሰበቱ፣ እብ ዕያል ለነብር ኩሉ ሕኩመቱ ወሸዐቡ ሰበቱ፣ እግል ምሉእ ሸዐብ ኤረትርያ ወሕኩመቱ እብ ሰላም ወመስኩበት ሰነት ኬር ወበርከት ትግበአና እብል ወሽክረን። ሕራይ፣ መጀመርያ ነዞም ደቀይ እዮም እዚኦም። ኣብ ገዛስ ደቀይ ክብሉ ሰምዑኒ እሞ ስድራይ፣ ብፍላይ እቶም ደቀይ ብጣዕሚ እዮም ዝቐኑ። ዋ፣ ካባና ንላዕሊ ደቂ ክለዉ ድዮም ስለ ዝብሉ፣ መጀመርያ ሕጂ እውን ንዕኦም ዮሃና ክብል ይፈቱ። ብሓፈሻ ነዞም ጉጅለ ቀያሕቲ ዕምባባ፣ ከምኡ እውን ወደይ ኣብ ምክልኻል ሃገር ዘሎ ራዳይ ሙልጌታ፣ ጓለይ ሪም፣ ኣማኒት፣ ፍኖት፣ ከምኡ እውን በዓል ቤተይ መምህር ተኽለሰንበት ተስፋማርያም፣ ኩሎም ስድራ ቤተይ፣ ኣብ ደገ ዘለዉ ኤርትራውያን ብምልኦም፣ ንኣሕዋተይ ሳባ፣ መርሃዊ፣ ገርግሽ፣ ኤዱ ኣብ ደገ ዝቕመጡ፣ ነዚኦም ከኣ ዮሃና ክብል ይደሊ። ንዓኹም ከኣ ንኣባላት እንዳ ዜና ዮሃና ይብል። እግለ ዋልደይቼ መረል ፈቴ ዲብ ስዑድያ ለትነብር፣ ወእግል አቡዬ ያሲን ዐብደላ ካልኤት፣ እግል እንዳ ዜና ወሎም መረ ለፈትዮም ፍርቀቼ እቦም ለትሐበን አነ በስ። ወይኽርሲ መምህር ኣማኑኤል ኣድሓኖም፣ ይገነቲ በለዋይት ረካ፣ ይሻንሲ ወናውክ ስፖርተኛታት ኤሪትሪዩ ገለ ሙዚቀኛታትሲ ምክልኻልሲ ወነወጻእ ህምቦ ይነሻንሲ እንዳ ዜና ስኽር እንተ ተመስገንቴኩም ጀረበኩም። መጀመርያ ብፍሉይ ከመስግና ዝደሊ ክብርቲ ወላዲተይ ገብርኤላ ተስፋዝጊ፣ ብምቕጻል ባባ፣ ኣሕዋተይ ብምልኦም ካብቲ ድዓበየ ክሳብ እቲ ድነኣሰ፣ ብምልኦም ኣሕዋተይ ማለት እዩ። ካልኣይ ከኣ ጉጅለ እየ ማለት እዩ። ማራ እዮም ድተባብዑኒ፣ ድኾነ ነገር በቃ ንኽሰርሕ ድገብሩንስ ንሶም እዮም። ጉጅለይ ብጣዕሚ እየ ድፈትዎም። በቃ እንትዒ ብሳልኦም እየ ከምዚ ዓይነት ስራሕ ክንሰርሕ ወይ ከኣ ጽቡቕ ዓይነት መደባት ክንገብር ድሕግዙኒ ማለት እዩ። ማራ እየ ሓለፍተይ ብምልኦም ፈተውተይ ማለት እዩ።